ውጽኢታት ዘላቂ ቀረብ ጽሩይ ዝተማይን ህንጸጥዕና ዘለዎ ምህዳርን ኢትዮጵያ ንዕውትነት አህጉራዊ አጀንዳ 2063 ወሳነ ጃም ከም ዘሎ ሚኒስትር ማይን ኢነርጂን ዶክተር ኢንጂነር ሃፍቶም ኢተፋ ገሊጾም መበል 39 ጉባኤ መራሕቲ ሕብረት አፍሪካ ዝዓመት ካብ 7 ክሳብ 8 ለካቲት 2018 ዓመተ ምህረት መርገጋት ዘላቂ ቀረብን ድሕንነቱ ዝተሓለወ ስርዓት አተሓላለዋ ጽሬትን ማይ ንዕውታት ሽቶታት አጀንዳ 2063 ኣብ ትሕቲ ዝብል መሪ ሓሳብ ኣብ ከተማ አዲስ አበባ ከካይድዩም ሚኒስተር ማይን ኢነርጂን ዶክተር ኢንጂነር ሃፍቶም ኢተፋ ንግልጋሉ ዜና ኢትዮጵያ ከም ዝገለጽዎ ዓወታት ልምዓት ቀረብ ጽሩይ ማይን ኃይልን ምስ አጀንዳታት ሕብረት አፍሪካ ተጣዓዒሞም ተግባራዊ እናተገበር እዮም ኢሎም ቀረብ ጽሩይ ዝስተ ማይን ኃይልን ከምኡውን ዓውደ ህንጸጥዕና ዘለዎ ምህዳር መንበሪ ዜጋታትን ምስ አህጉራውን ዓለም ለኻውን ሽቶታት ዘላቂ ልምዓት ተዋዲዶም ተግባራዊ ዝግበሩ ከም ዝኾኑ አረዲኦም ሰስተብል ዲቨሎፕመንት ጎል የምንላቸው ወደ 3 ወይ 4 አይተም ከኛ ጋር የሚያዙ አሉ ዘላቂ ሽቶ ኢትዮጵያ ንምዕዋት ከባቢ 3 ወይ ድማ 4 ዝኾኑ ምሳና ዝተሓዙ ነገራት አለው ንኣብነት ጽሩይ ዝተማይ ንዜጋታት ኣብ ምብጻሕ ልዕሊ 80 ሚሊዮን ዝኸውን ማሕበረሰብ ጽሩይ ዝተማይ ምርካብ ክኢሉ እዮም ኣብ ዝቕጽሉ 2030 ንሕና ኣብ መላእ ኢትዮጵያ ትጽቢት ንገብሮ ደረጃኡ ብዝሓለወ መንገዲ ኣብ ኣቅራቢኦም ገዝኦም ጽሩይ ዝተማይ ክረኽቡ እዮም ኢልና ንኣምን በዚ ብርኪ ኢና እናስራሕና ንርከብ ከምንዕውተውን እርግጸኛታት ኢና ምክንያቱ በብዓመቱ ልዕሊ 4 ሚሊዮን ዜጋታት ናብ ተረባሕነት እናእተና ስለዝኾና እዩ ምክንያቱም በየዓመቱ ከ4 ሚሊዮን በላይ ዜጎቻችን ወደ ተጠቃሚነት ያስገባን ስለሆነ ማለት ኣብ ዓውዲ ቀረብ ኃይሉውን ልምዓት አማራጽ ኃይል በመስፈሕፋሕ ምስተሕንነት ስነ ምህዳር ገጠርን ከተማን ዝተጣዓመ ዝናድ ውጽኢት እና ተመዝገበ ከም ዝርከብ ሓቢሮም ሁለተኛው ኤነርጂ ነው በገጠርም በከተማ ማንኛውንም የኤነርጂ አማራጮች በመንችለው ልክ እቲ ኻልኣይ ድማ ኃይሊ እዮም ኣብ ገጠር ይኹን ኣብ ከተማ ዝኾኑ አማራጽታት ኃይሊ ብንኽእሎ ልክዕ ብምጥቃም ስራሕቲ እናስራሕና ንርከብ ካብዚ ዋና ግሪድ ክተሓዙ ዝኽእሉ ኣብ ከተማ ይኹኑ ኣብ ገጠር ኣብ ከባቢታት ሓረስቶት ዝርከብሉ ብምሉኡ ካብቲ ዋና ግሪድ ክረኽቡ ዝኽእሉ ስራሕቲ እናስራሕና ንርከብ ካብዚ ወጻኢ ዝኾኑ ቦታታት ኃይሊ ቆጣቢ ዝኾኑ መማረጽታት ፈሓም ቆጣቢ ዝኾኑ ፌርኔሎታት እናባዛሕና ንርከብ ሰባት ለሚዶም እዮም ይዕድግዎ እዮም ብምዃን ድማ ሰባት ኣብ ቀረበኦም ንዝርከብ አግራብ ምቁራጽ የትርፍዩም ኢትዮጵያ በተላዓነት እናስራሕት ትርከብ ካብ በጀት ዝርከብ ሓገዝውን ቀዳብነት በመሃብ እናተሰርሐ ይርከብ የሚገኘው የድጋፍና ብድርም ቅድሚያው መስጠት በዚህ ልክ የተሰራ ይገኛል በተበግሶ ቀዳማይ ሚኒስትር ዶክተር አብይ አህመድ ተግባራዊ ዝተገበረ ልምዓት ወሰና ወሰን ሩባ ድሕንነት ሃፍቲ ማይ በመሕላው ህልኢ አስተዋጽኦ እናተበርከተ ይውን ኢሎም ኢትዮጵያ ኣብ ቀረብ ጽሩይ ዝስተ ማይን ኃይልን ከምኡውን ኣብ ድሕንነት አካላት ማይ ዘመዝገበቶ ውጽኢት ዘላቂ ሽቶታት ልምዓት በመዕዋት አህጉራዊ መርአያ ምዃኑ ናረጋገጸት ከም ትርከብ ሓቢሮም ሶስተኛው ከሀብት ጋር በተገናኙ ነው ሀብታችን እንዳይበከል ንጹህ አካባቢ እንዲፈጠር የምሰሩ ስራዎች አላ ነገር አለ እቲ ሳልሳይ ምስ ሃፍቲ ማይ ዝተተሓዘ እዩ ሃፍቲ ማይናን ከይብከል ጽሩይ ከባቢን ከይፍጠር ስርዓት ዝስርሑ ስራሕቲ ኣለው ኣብ አዲስ አበባ እንትርኢ ናይ ክቡር ቀዳማይ ሚኒስትርና ኢኒሺየቲቭ ዝኾነ ልምዓት ኮሪደር ወሓት ርባታትና ከይብከሉ ኢትዮጵያ እናስራሕት ትርከብ ብምዃን ድማ ንጹህ ከባቢ ምፍጣር ንሰባትን ንተፈጥሮን ዝኾኑ ጉዳያትን ብምስራሕያ ኢትዮጵያ እናተለወጠት እትርከብ የዘላቂ ልማት ስትራቴጂ ከግብ ለማድረስ የሚሰሩ ስራዎች አሉ ውጤቶች ተመዝግበዋል ዕውት ጉዕዞ ሽቶ ዘላቂ ልምዓት ኢትዮጵያውን ጽልዋ ለውጥ ከባቢያዊ አየር በመቅናስ አህጉራውን ዓለም ለኻውን አጀንዳታት ጋህዲ ንክኾኑ ልዑል እጃም እናበርከተ ከም ዝኾነ ተዛሪቦም ኣብ ጉባኤ መራሕቲ ሕብረቱውን ኢትዮጵያ ኣብ ድሕንነት ማይን ጽሬቶም ዝተሓለወ ከተማታት ኣብ ምህናጽን ዘመዝገበቱ ዓወት ብልምዲ ንምክፋል ከም ዝስራሕ ገሊጾም